እዚህ ሬዲዮ ስኒት ኤርትራውያንዩ ሬዲዮ ስኒት ኤርትራውያን በሐልየት ደለይት ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬዲዮ መደብዩ سنيت كل جزء قدام باقوتات إيرترا خاب ساعة شمونت نقص خاب ساعة شاتين موانقوتات تقرنيان عربن شاتة شان 540 كيلو هرتز عب 31 متر باند ناب إيرتران كبابي أنزفنو ناي راديو فنويوم استسرقت نبرت عمصن سرقن بزحيو عينتو اب حبرتسبنا دما تقبلنت يبلومن سرقي عينتو سلازفلاله زتكا زيتكا سرقي نبرت الله ገንዘብን ንብረትን ክትስራቅ ልሙድ ተርእዮዩ ዓመጽ ወይ ዓሎቅ ኣብ ልዕሊ ሰባት ስርቂ ኣብ ልዕሊ ንብረት ምሳና ምስ ደቂ ሰባት ዝተፈጥሩ ስለዝኾኑ ድማ ናይ ግድንዩ ሓላዊ ክግበረሎም ኮይኑ ግን ደቂ ሰባት ንስርቅን ዓመጽን ንሓለውቲ ጥራሕ ክቋጻጽርዎ ስለዘይክእሉ ብስርዓተ ሕጊ ኣብ ዝኾነ እዋን ንኸራኸብሎም ቤት ፍርዲ ከም ዝቀውም ገይሮም ኣብ ሃገርና ኤርትራ ስርቅን ባእስን ከምኡውን ዓመጽ ዝዳነየሉ ካብ ቅድም ዝጸንሐ ወሓለ ኣገባብ ነይሩ ሕጊ እንዳባ ተባሂሉ ድማ ይፍለጥ ዓበይትን ለባማትን ተኣኪቦም ንዝዓመጸ ወይ ንዝሰረቀ ድማ ብዘየዳግም ሸምጊሎም ዝቕጻዕ ቀጺዖም ዝግናሕ ገኒሖም ኣብ መዓልቦ የብጽሕዎ ነቲ ዝነበረና ልምድን ባህልን ኣገባብ ኣተኣላልያ ሽግራት ማሕበረተሰብና ብወዮ ዝኣመናዮም ኣሕዋትና ካብ ስሩ ተደምሲሱ ብኻልእ ዘይተለምደ ኣገባብ ምስ ልምድን ባህልን ህዝብና ዘይሳነ ስለዝተከዎ ግን ዓመጽን ስርቅን ሓላዊ ሲኑ እንሆ ዘይትካእ ንብረት ኣስሪቁና ይርከብ ንሃገር ኤርትራ ከነመሓድር ንኽእል ድሕና ጥራይ ኢና ብዝብል ዝንቡዕ ፈሊጥ ክትመልሶ ዘይትኽእል ንብረት ዝሰረቁን ዘስረቁን መራሕትና ዓገብ ዝብል ሓይሊ ስለዘይረኸበ እንሆ ንወያ ኤርትራና ስጋኣ ወዲኦም ዓጽማ ክግህጹ የመጣጠሩ ኣለዉ ከምቲ ኣብ ላዕሊ ዝጠቀስክዎም ንብረት ዝተሰርቀካ ወይ እንተጠፋኣካ ክትኮ ትኽእል ትኸውን ጊዜ ክስርቀካ ከሎ ግን መን ይትከኣልካ ኤርትራ ካብ ጊዜኣ እቲ ኩሉና ንፈልጦ ጥራሕ 30 ዓመታት ተሰሪቅዋዩ ብሰንኪ ወናታት 30 ዓመታት ንሓንታ ሃገር ክንደይ ክትሰርሓሉ ትኽእል ጊዜ ኢልና እንተንትምኖ ክንደይ ምኾነ ከከም ዕቀኒና ክንሪኦ ንኽእል ይኸውን እምበር ንኸም ኤርትራውያን ኣብ ምህናጽ ሃገሮም ዝጓዩ ኣብ ግምት ኣቲኻ ክልካዕ ከሎ ግን ተሰሪቅናዮ ዘለና ንብረት ኣዝዩ ብዙሕን ከቢድን ክምለስ ዘይሕሰብን እዩ ጊዜና ክስረቅ ዝጀመረ ካብ 91 ጀሚሩ እዩ ወዮ ደኣ ኣብ ጎደና ሓርነት ክንስዕስዕ ኣይቕለምናሉን እምበር ኣብ ማሕደርትና ኣብ ክንዲ ኣድማዒ ስራሕ ዘርእዩና ኣብ ናይ ማይ ዒላ ኩዕታ ክዛረቡ ወጊሓያ ተዓርቦም ነይራ ኣብ ዓዲ ገለ ጉድጓድ ማይ ተኳዒታ እንዳበሉ ኣብ ቲቪኤር ክሳብ ዕረ ዝጥዕመና ነጊሮምና ነቲ ከይ ተበራበሩ ከለዉ بزي فقادهم نختم أسمرا خندي صفحتا مالت بعصفي كساب توسخ منبري أبايتي زسرحا إرتراوي أبايتي زسرحا إرتراوي مستبرابرو بقويا يوم دو أبيلمو ناتنا كعتار إيو سقبلو مهنات أبايتي أيتا فقدن إلوم دما إنه كساب زالو معلت لكوت أبيلما يركبو إرترا بواناتاتا أزيا تسريقان تزميتان أكايدا غوبيه ينداتباهله فصيمو ህዝባ ንኽድስክል ተገይሩዩ ኣብቲ ክትጎየሉ ዝግባእ ጊዜ ኣብ ክንዲ ንዳግመ ህንጻ ትጎይ ናብ ኩናት ወረ ውግእ ከም ትሽመም እዩ ተገይሩ መራሕና ንጊዜና ምስራቅ ዝጀመረ ኣብ ዘይውራዩ ጣልቃ እንዳኣተወ ጉዳይ ውሽጣዊ ህንጻ ሃገር ኣብ ክንዲ ምሕሳብ ኣብ ማእከላይ ኣፍሪካ ዓበይቲ ቀላያት ኣብ ዝበሃል ከባቢታት
ነገራት ክፈታትን ሱዳናውያን ኣብ ዝገበርዎ ፖለቲካ ናብ ሶማልያ ዝነበረ ኩነታት ኣብ ምጉህሃር ምስዋርን ስራሒ ኢሉ ተታሒዝዎ ኣብ ውሽጢ ሃገር ዝነበሩ መራሕቲውን እንተኾነ ኣብ ክንዲ ምስ ዝሃለለ ምህላል ገዲፎም ሃገርን ህዝብን ከይርሳዕ ዝሰርሑ ፕሬዝደንት ገሸ ፕሬዝደንት ተመልሰ እንዳበሉ ኣብ ማዕረፎ ነፈርቲ ኣስመራ ንኽፋኑውን ክቕበሉን ኣብ ምምላስ ግዜ ኣሕሊፎም እዮም ኤርትራ ሃገርና ኣብ ዘበነ ጣልያን ዝነበርዋ መስመራት ምድረ ባቡር ኣሰሮም ክሳብ ዝጠፍእ ኮይኖም እዮም ሃገር ነፃ ወፂኣ ተባሂሉ ነቲ ዝነበረ ኣሰር ንምሕዳስ ብቅዱሳት ኤርትራውያን ክኢላታት ተጀማሚሩ ከዓ እንተነበረ ዕድመ ንህግደፍ ነቕ ኣይበለን ሎሚ ግዜና እንተዘይስረቕ ካብ ፈሮቢያ ክሳብ ማሳዋ ባቡራት ምተመላለሳ ነይረን ባቡር ኤርትራ ክሳብ ኣቁርደት እውን ትበጽሕ መንባሪዩ ዝፍለጥ ተወሳኺ ኣስመራ ማሳዋ ናይ ገመድ መስመር ፍርያትን ኣቁሑትን ካብን ናብን የጓዕዝ ከም ዝነበረ ዝፍለጥ እዩ ሎሚ ጽርግያታት ኤርትራ በኺኻ ይጸግበሎምን ተፈሓሒሮም ኣጽንቶም ተራዩ ይትረፍዶ ሓደስቲ ስፍሓታት ጽርግያ ሃኒጽና ከተማታት ሓውሲ ከተማታት ሃገርና ከነራኽብ ይትረፍሲ ንዝነበረ ንምጽጋን ተሳይኑ ተፈሓፊሑ ካብ ጥቕመ ወጻኢ ኮይኑ ይርከብ ካብ መግዛእቲ እንግሊዝ ዘውረዶ ዕንወትን ዝምታን ኣብ ልዕሊ ንብረት ኤርትራውያን እዚ ናትና ንብሎ መንግስቲ ዝመዝመዞን ዝዘመቶን ዘዕነወን ይዛይድ ዝተሰርቀ ግዜ ኣይመለስን እዩ ስለዚ ድማ እዩ ስርቂ መራሕቲ ህግደፍ ኣብ ልዕሊ ኤርትራ ዝኸፈአ ዝገበሮ ንሓንቲ ሃገር ከተዕንዋ ትደሊኻ ትምህርቲ ክልኣያ ዝብል ኣባህላ ኣሎ ጌጋ ይኽልኣለይ ኔልሰን ማንዴላ ዝበሎ ይመስለኒ ህግደፍ ናይ መጻኢ ተካእቲ ወለዶ ግዜ እንዳራእናን እንዳሰማዕናን ቁማር ኢሉና እዩ ኣብ ዓለም ሎሚ ብዘይ ምግናን እታ እንኮ ዩኒቨርሲቲ ዘይትውንን ሃገር ኤርትራ ጥራያ ዝግ ድሕሪ ዋንጫ I can't believe this are you sure ኢሎም ይሓቱኻ ንሓደ ወጻእተኛታት ነዚ ክትሕብሮም ከለኻ ናይ ሎሚ መንእሰይ እንዳኽንደይ ኢኻ ኣበይ ተወዚዕኻ ነርካ ኢሎም ክትሓተቱ እምበር ኣበይና ዩኒቨርሲቲ ተማሂርካ ኢሎም ክትሓተቱ ዘይምስማዕ ውጽኢት ዘይትካእ ስርቅን ዓለቑን መንግስትና ኣብ ልዕሊ ትምህርቲ ዘግልጽ ተርእዮ እዩ ኤርትራውነት እውን እንተኾነ ልክዕ ከምቲ ዝዝመት ዘሎ ግዜ ይዝመት እዩ ዘሎ መንእሰይ ተዘይተማሂሩ ታሪኽ ኣሕዋቱ ወለዱን ክፈልጥ ስለ ዝጸግሞ ሃገሩ ኣብ ምዕቋብ ክሽገር እዩ ዝነብር ቋንቋን ባህልን ታሪኽን ዳርጋ ሞይቶም እዮም ኣይተወርሱን ሎሚ እሞ ስደት ተወሲኽዎ እቲ ክሳራ ክሳብ ክንደይ ከም ዝኸብድ ምግማቱ በሊሕ ምዃን ኣየድልዮን እዩ ቅድሚ ህግደፍ ኣብ ዝነበረ ግዜ ኤርትራውያን ኣብ ትምህርቲ ኣድማዕቲ ብምንባሮም ብግዜ መግዛእቲ ኣምሓራ ይድነቁን ይሽለሙን ነይሮም እዮም እዚ ናይ ሎሚን ኣህጉራዊ ውድብ ጥዕና WHO ዝመርሕ ዘሎ ኢትዮጵያዊ ኣብ ኣስመራ ዩኒቨርሲቲ ዝተማህረ እዩ መንግስትና ግን ኣብ ክንዲ እንተ ወሓደ ክልተ ወይ ሰለስተ ዓበይቲ ዩኒቨርሲቲ ዝሃንጽ እታ እንኮ ዝነበረት ንእሽቶ ሓንቲ ዓይኒ ኣስመራ ዩኒቨርሲቲ ኣዕዊሩ ንይምሰል ብዘይ ብቁዕ መምሃራን ኮሌጃት ዝመስል ወተሃደራዊ ማዓስከራት ብምህናጽ ከደናግር ይፈቲኑ ኤርትራ ሃገርና ኣብ ኩሉ መዳያት ከምቲ ክትስጉሞ ዝግባእ ክትስጉም ዘይከኣለት ክትሰሓሉ ዝነበራ ግዜ ጥራሕ ዘይኮነስ ንብረታውን ተዘሚቱን ይዝመትን ስለ ዘሎ እዩ ማዕድናት ኤርትራ ወርቅን ነሃስን ከም ሓመድ ኩጋርቱ ከለዉ ብዘይ ሓላፍነታውያን መራሕቲ ይባኽን ኣሎ ኣብ ምንታይ መዓላይ ውዕል ከም ዘሎን ንዝሓተተ ህዝቢ ድማ ኣብ ጅባመን ከይኣቱ ኢኹም ብዛዕባ እዘን ዘይጠቕማ እቶት ተሓቱ ብምባል ካብ ሓደ ንሃገር ዘመሓድር ውልቀ ሰብ ዘይትጽበዮ መልሲዩ ህዝቢ ረኺቡ ኤርትራ ናይ ፖታሽ ኩምራ ከም ዘለዋ እውን ተረጋጊጹ እዩ ኣብዚ እውን እንተኾነ መን ይዘምተኸም ዘሎ ዝፍለጥ ነገር የልቦን ብተወሳኺ ሃገርና ኤርትራ በብዓይነቶም ዓሳ ዘፍርይሉ ድሕረ ባሕሪ ትውንን ክነሳ ጥርትብል ካብ ፍርያት ቀይሕ ባሕሪ ዝኾነ ዓሳ ኣብ ዕዳጋታት ሃገርና ብዘዕግብ መልክዑ ተራእዩ ኣይፈልጥን ኣብ ከተማ መሰዋ ድሕሪ ሰዓት 7 ናይ ድሕሪ ቀትሪ ጥርትብል መግቢ ዓሳ የለን ኣብ ዝኾነ ቤት መግቢ እዚ ብ2011 ብዓይነይ ዝረኣኽዎ እዩ መስደመም እዩ
ኣብ ቀይሕ ባሕሪ ዝፈሪ ጨውን ከም ዓለሙ ይዝመት ከም ዘሎ እዩ ዝንገር እተን ክልተ ወደባት እውን ተኾነ ንሃገራት ዓረብ ተኻርየን ዋጋ ኣገልግሎት ብሚልዮናት ዶላራት ዝትመን ክነሱ ከም ሕሱም ይዝመት እዩ ዘሎ ኣሽካዕላል ዝኣመሉ መራሒና ግን ዋጋ ከም ዘይብለን እዩ ኣከሻምሽወን እቲ ምንታይሲ ህዝቢ ብዛዕባ እትዋት ንኸይሓትት ዝምታ ኤርትራ ኣብ ንብረትን ግዜን ዝተወሰነ ኣይኮነን ኤርትራዊ ህይወት ንገዛእ ርእሳ ተዘሚታ እያ ዘላ ሓደ ዕቁር ህያብ ፀጋ ሃገርና ተባላሓትን ክሰርሕ ባህላይ ህዝባ እዩ ህዝበይ ግን ብዘይ ዓስቢ ከም ባርያ ከገልግል ተፈሪድዎ እዩ መንእሰይ ክፈሪ ክወልድን ክዝምትን ፍቓት ካብ ገባቲ ኣይወሃቦን እዩ ብጭሉቕ ምሉቕ ክምርዖ ዝተረኽበ ካብ ዳሱ ይኹን ካብ ሕፅነቱ ተወጢጡ ናብ ዘይፍርየሉ መዓስከር ይዳጎን ብዘይ ደመወዝ ልዕሊ 10 ዓመታት ዘገልገሉ ዜጋታት ክትርኢ ከለኻ ሰብ እውን ህይወቱ ከም ዝተዘምተን ሽዑ ይስቆረካ የስካሕካሓካ ድማ እቲ ዝምታ ኣዝዩ መታን ሃሳይ ክኸውን ብፍላይ ኣብ ልዕሊ መንእሰያት እዩ ንኽፍጸም ዝድለ መንእሰይ መታን ትምህርትን ስራሕን ንውላድን ከይርክብ ምስ ዓድኻ ትላለ ብዝብል ፈሊጥ ክሳብ ዝመክን ኮለል የብሎምን ግዜ ይቐትለሎምን በዚ ዘይዓገበ ዘማቲ ዘይድለ ኩናት እንዳበገሰ ንመንእሰያት ኣብ ሓዊ ክጠብስ ድሕር ኣይብልን ኣብ እዋን ኩናት ምስ ወያነ ነገራት ብቐሊሉ ክእለ እንዳተኻእለ ብትዕቢት ፈኸራን ንሃገርና ኣብ ደልሃመት ኩናት ኣትዩ ናብ ናይ ዝኣምኖ ሰራዊትን ህዝብን ደም ክሳብ ዝጸግብ ሰትዩ በዝን ከምዝን ዝተማረረ ህዝብን ሰራዊትን ድማ በብዝጥዕሞ ዓዱ ገዲፉ ከም ዝሃድም ኮይኑ እዩ እነሆ ሎሚ ሃገርና ኤርትራ ምስ ጸመወት ኩላንትና ንምዝማታ ምቹእ ባይታ ተፈጢሩ ይርከብ ንወዮ ገባቲ ህግደፍ ንስርቅን ንዝምታን ረቂቕ ብልሓትዩ እዩ ዝጥቀም ንወዮም ዝተሰደዱውን ንምርኻብ ዝተፈላለዩ ሽርሕን ጉርሕን ዳመሃዘ ሓንሳብ ክልተ ካብ ሚእቲ ሓንሳብን ዳግመ ህንፃ ሃገር ሓንሳብ ንድራር ተጋደልቲ ካልእ እዋን ንስድራ ቤት ንደቂ ስዋኣትን ሎሚ ድማ ንለበዳ ኮሮና ቫይረስ ዳማኸነየ ካብ ኣብ ስደት ዝነብሩ ኤርትራውያን ብሚልዮናት ዶላራት ዝቁፀር ገንዘብ ዘሚቱን ገና ይዘምትን ኣሎ ነዚ ዝተዓዘበት ኤርትራዊት ኣደ ሓደ እዋን ንመራሒ ህግደፍ ኣብ ኣኼባ ምስ ኣቶ ሓጎስ ገብሪ ህይወት ጠቒሳ ዝተዋፅአ ገንዘብ ኤርትራውያን ከም ዝጠፍአን ንዝምልከቶም ድማ ስጉምቲ ክውሰድ ሓቢራ መንባራ ይፍለጥ ወየ ዘጠፋፍአ ውልቀ ሰብ ግን ብመራሒ ስጉምቲ ዘይኮነስ ሽመት እዩ ረኺቡ ንዝያዳ ዝምታን ስርቀን ተባሂሉ ድማ ኣብቲ ቀንዲ እዋናት ሃገር ብሓላፍነት ክሰርሕ እዩ ተመዚዙ ብዋናታት ዝመስሉ ጓሓላሉ ሃገር ትዝመት ስለ ዘላ ሎሚ ዝገድፍና ገዲፍና ንብረትና ከይተጓሕጉሐ ክንጓየ ኣለና ደላይ ፍትሒ ነዚ ኩሉ ዝተጠቕሰ ደው ኣቢልና ከነእክሎ ነዚ ዓማጺ ንብረትና ዝመሰሉ ስርዓት ሕጊ ክነድፍ ግዚኡ ሕጂ እዩ ክብረት ፀገም ሃገርና ኣብ ግምት ብምእታው ድማ ዝገደፍና ገዲፍና ንዓማጺ ንእለዮ መንገዲ ኣብ ምንዳይ ክንበላሓት ክንጓየ ኣለና ኣብ ነንሕድና ንዘሎ ፍልልያት ምስቲ ኣብ ልዕሊ ሃገርና ኣንጸላልዩ ዘሎ ህሞት ክወዳደር ከሎ ናይ ሰማይን ምድርን ፍልሊ ስለ ዘለዎ ወገነይ ወገንካ ኣውራጃይ ኣውራጃኻ ሃይማኖተይ ሃይማኖትካ ውድበይ ውድብካ ከይተባህለ ኣብ ሓደ ዓቢ ጽላል ብምውዳብ እንተወሓደ ዓማጺ ክሳብ ዝእለ ብሓባር ክንሰርሕ ኣለና ብዝተፈናጨለ መገዲ ምኻድ ግን ንዓወትና ስለ ዘይረጋግጽ ንዓማጺ እኹል ግዜ ሂቡ ነታ ትዝመት ዘላ ሃገር ኣብ ዝኸፍአ ኩነታት ዘውድቕ እዩ ግዜ ኸለካ ግዜ ትጸበ ከም ዝበሃል ኢደይ ኢትካ ብምባል ጨጓር ንውሽጢ ጌርና ነዛ ብዋናታት ትዝመት ዘላ ሃገር ነድሕን ክብርና ክምለስ ሓቢርና ንቃለስ ሰላም ምስ ኩልና ዓለም ሰገደ ልብና ነዲዱ መሬትና ነቂጹ እቶትና ወሒዱ
ቆልዑናቶም እዮም ጎበዝ ተሰዲዱ በናሉ ሰጊ አስላማይ ክሳናይ ወዲ ቆላ ደጋ ምንኽሪ ወጣይ አይተሐቦ ዋጋ እንዳበለ ኸጻውትና ተቀሪቡ ዘሎ እቲ ብዜማ ሀገር ዘይሕለል አቶ ብርሃን ሰጊ فردي وخيتك كهزك رعدي نحوها حاجة
كل من قدي أي يودقون لا دقا نخرج فلاين يتحبوا هذا كيف هو العلاقة كبراتن كبران سمعتنا لو مزبلنا يوم تحسطوتاتنا زوم استخداتلكم ممكنهم نمكتتالكم أزينا نمسكن زمت سومن بخالد حسطينا خنرخب كساب شعو السلام كنه نقول لنا